أملاك أبراهام ونبي موسى أملاك أبراهام ونبي موسى أجائس عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجائس عالم قدست سلاسي تمسكنوا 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 تبل على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብሰላምን ብጥዕናን ስለ ዘጥንሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነሰረረተ ሊና ቅድስተ ቅዱሳን ንጽሕተ ንጽሓን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣዴና ወዳ ብዛሃባ ክብርን ምስጋናን ውዳሴን ይብፅሓያ። ከምኡውን ንኹሎም ቅዱሳና ከከም መዓርጎም እግዚአብሔር ኣምላኽና ብዛሃቦም ጸጋን ክብርን ምስጋናን ውዳሴን ይብፅሓዮም ኣሜን። 12 ታሕሳስ ናይ ዕለቱ ስንክሳር ዝሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። ታሕሳስ 12 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ኩሉ ኩርናዓት ዓለም ዘለኹም ኩልኹም ሊቀ መላእክት ቅዱስ ሚካኤል ብጸጋምን ብየማንን ክንፉ ይደግፍኩም ብላዕሊ የጽልልኩም ብቕድሚኹም እውን ብዝተሳሕለ መለኮታዊ ሰይፉ መንገድኹም ኩሉ ዝተዓቀበ ይግበረልኩም ካብ ዝተኣዘዘ መዓትን መቕዘፍትን ብቓል ኪዳን ይውፅእኩም ኣሜን። ከምቲ ንእስራኤላውያን ካብ ስደቶም መሪሑ ካብታ መዓርን ጸባን እተፈልፍል ቅድስቲ ሃገሮም ዘእተዎም ካብ ዘለናዮ ስደትን ናብታ ቅድስቲ ሃገርና ንምምላስ ምስ ስድራ ቤትናን ቤተሰብናን ንምሕጓስ ብቓል ኪዳን ይምርሓና። ንኣፎምያና ካብ ኣፍ ሞት ንባህራን ድማ ካብ ናይ ሞት ደብዳቤ ናብ ህይወት ዝቐየረሉ ንዓና ድማ ዘለናዮ ህይወት ናብ መንፈሳውነትን ንስሓን ቅዱስ ቁርባንን ይቐይረልና። ክብረ በዓል ናይ ኣቡነ ሳሙኤል ዘዋልድባ ሰራሪ ኣንበሳ በረከቶም ረድኤቶምን ምስ ኩላትና ይኹን። ዝተቐደሰን ዝተባረኸን መዓልቲ ይግበረልና ኣሜን። ታሕሳስ 12 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ነብዓብይ ጻድቅ ኣቡነ ሳሙኤል ዘዋልድባን ናይ ሰማዕታት አንቂጦስ ወፎጢኖስ ዓመታዊ ናይ ዕረፍቲ በዓል ብሰላም ኣብፅሐና። ኣባ ሳሙኤል ዘዋሊ ሃገርና ንእልፊ ኣላፋትን ቅዱሳንን ኣፍርያ እያ ኣይኮነን ዶ? ኣብቲ ዝተባረኸ ኣብ ዝቐደመ ዘመን ሎሚ ከማን ካብ ሃገርና ሓሊፎም ንዓለም ዝጽልዩ ኣብ ፍቐደ በረኻታትን በዓትታትን ዝወደቑ ብዙሓት ኣቦታትን ኣዴታትን ኣለውና። ኣብ ውሽጢ ኢትዮጵያ ካብ ዝተላዕሉ ቅዱሳን ሳሙኤላት ፍሉይ ቦታ ኣለዎም። ኣብ 20 ዓመት ፍልሊ ጥራይ 6 ሳሙኤላት ተላዒሎም ካብ ህይወት ቅድስና ክሳብ ስብከተ ወንጌል ኣብ ገዳማዊ ህይወት ክሳብ ምናኔ እቲ ጽቡቕ ጎደና ኣርእዮም እዮም። እዚኣቶም ከዓ ኣባ ሳሙኤል ዘዋልድባ፣ ኣባ ሳሙኤል ዘጣሬጣ፣ ኣባ ሳሙኤል ዘቆየጳ፣ ኣባ ሳሙኤል ዘግሺ፣ ኣባ ሳሙኤል ዘሃሌልያን፣ ኣባ ሳሙኤል ዘደብረ ወገግን እዮም። ብተመሳሳሊ ኣብ ግብፂ ናይ ደብረ ቀልሞን ኮኸብ ወሲኽካ ብዙሓት ሳሙኤላት ተለዓሉ። ናይ ቀደም ኣዴታትና ብሓቂ ስም ምስያም ይኽእልኡ እየን። ሳሙኤል ማለት ሰምዓኒ እግዚአብሔር ስእለትየ እግዚአብሔር ንልመናይ ሰምዓኒ ማለት እዩ። ናብቲ ዝቐደመ ነገርና ሞ ንመለስ።
ዓቢ ኢትዮጵያዊ ጻድቅ አቡነ ሳሙኤል ዘዋሊ ዝተወልዱ ኣብ 1300 ክፍለ ዘመን ኣብ 1295 እዩ። ኣብ ምድሪ ኣክሱም እዩ። ወለዶም ድማ እስጢፋኖስን ዓመተ ማርያምን ይበሃሉ። ብዘርኢ ሓረጎም ካብ ወገን ካህናት ስለ ዝኾነ እዞም ጻድቅ ገና ብህፃንነቶም ምስጢራተ ሃይማኖት ሰትዮም እዮም። ነዚ እዩ ዝመስል ድማ ገና ህፃን ከለው ንምናኔ ዝተመነዩ ካብ ህፃንነቶም ጀሚሮም ንወለዶም ዘገልግሉ ሳሙኤል ትምህርቶም ምስ ፈጸሙ ዝተጓዓዙ ናብ ደብረ በንኮል ነበረ። ኣብቲ ግዜ ድማ ናይዚ ጻድቅ ወለዲ ዓሪፎም ከም ዝነበሩ ይንገር። ደብረ በንኮል ማለት ናይ ዓብይ ኮከብን ኣበ መነኮሳትን ኣቡነ መድኃኒነ እግዚእ ገዳም እዩ። መድኃኒነ እግዚእ ንሃገር ብርሃን ዝኾኑ መንታን ቅዱሳን ከፍርዩ ምስ ተግሁ ድማ እግዚአብሔር ንሸውዓቲኦም ከዋክብቲ ሃቦም። ካብ ማእከል እዚኣቶም ድማ እቲ ቀዳማይ ኣቡነ ሳሙኤል ዘዋልድባ እዮም። እቶም ዝተረፉ ድማ በዓል ኣቡነ ያሳይ ዘመንዳባ፣ ሳሙኤል ዘጣሬጣ፣ ሳሙኤል ዘቆየጳን፣ ያፍቅረነ እግዚእ ዘጉጉቤን ዝኣመሰሉ እዮም። ኣቡነ ሳሙኤል ምሽድሽቲኦም ብፀቱ ኮይኖም ኣብ ደብረ በንኮል ንተጋድሎ ኣሃዱ በሉ። ዕንፀይቲ ይሰብሩ፣ ማይ ይቀድሑ፣ እኽሊ ይጥሕኑ፣ ብፍጹም ልቦም ድማ ይእዘዙ። ጎኒ ንጎኒ ድማ ካብ ቅዱስ ኣቦም ምኔት መድኃኒነ እግዚእ ጽንዓትን ትሕትናን ትሕርምትን ይመሃሩ። ንስርዓተ ገዳም ድማ የጽንዑ ነበሩ። ካብ ጽባቐ ኣገልግሎቶም ዝተላዕለ ድማ ኩሎም ደስ ከብልዎም ከኣሉ። ኣብዚ ግዜ እቶም ጻድቅ ኣበ ምኔት ንኣቡነ ሳሙኤል ዘዋልን ነቶም 6 ኣበውን ጸዊዖም ንምንኩስና ኣቕርብዎም። ይግባኣኩም እዩ ክብሉ ድማ ካብ ኣመክሮ ናብ ምንኩስና ኣሰጋገርዎም። በታ መዓልቲ 7ኦም ምስ መንከሱ ካብ ሰማይ ብርሃን ወሪዱ ብምርኣዩ እዞም ቅዱሳን ከዋክብቲ ብርሃን ተባሃሉ። ዝተወሰነ ግዜ ድማ ኣብኡ ኣብቲ ገዳም ኣገልገሉ። ዘመድ ናይ ኣቡነ ሳሙኤል ግን እናመፁ ነቲ ጻድቅ ስለ ዘሸገርዎ 7ኦም ቅዱሳን ተመኺሮም ካብ ኣቦኦም መድኃኒነ እግዚእ ተባሪኾም ናብ ደብረ በንኮል ወፁ። ኩሎም ድማ መንፈስ ቅዱስ ናብ ዝመርሖም ክኸዱ ከለው 3ኦም ማለት ሳሙኤል ዘዋሊ፣ ያሳይ ዘመንዳባን፣ ያፈቅረኒ እግዚእን ዘጉጉቤን ናብ ጣና ኸዱ። ኣብኡ ድማ ንቑሩብ ግዜ ብሓንሳብ ምስ ጸንሑ ንኣገልግሎት ተፈላለዩ። ኣቡነ ያሳይ ንመንዳባ፣ ኣቡነ ያፈቅረኒ እግዚእ ንጉጉቤ ሒዞም ኣብኡ ኣብ ኣከባቢ ጣና ምስ ተረፉ ኣባ ሳሙኤል ድማ ናብ ዋልድባ ኸዱ። ዋልድባ ኣብ 500 ክፍለ ዘመን ብፍቓድ ጎይታ ዝተመስረተ ክኸውን ከሎ 860 መስረትቲ ቅዱሳን ብምስዋሮም ከም ዝጠፍአ ይቁጸር ስለ ዝነበረ ኣቡነ ሳሙኤል ንደገ ገና ኣቕንዕዎ። እዞም ጻድቅ ኣብ ዋልድባ ናይ መጨረሻ ትሕርምቲ ቅድሚ መሓዞም ኣብቲ ግዜ ልዑል ናይ ወንጌል ኣገልግሎት ሂቦም እዮም። ቀፂሎም ድማ ናብረኦም ምስ ግሩማን ኣራዊት ገበሩ። ኣብቲ ስእሊ ኣድህኖ ከም ንሪኦ ድማ ንዘመናት ኣብ ሕቆ ኣንበሳ ተፀዓኑ። ንግሆ ምሸት ብዙሓት ግሩማን ኣራዊት እናተኸተሉ ንኣገልግሎት ድኸሙ። እዞም ጻድቅ ካብ ብዝሒ ትሕርምቲ እኽሊ ገዲፎም ዝተበላሸወ ሓምልን መልክዑ ዝለወጠ ማይ ንቁመተ ስጋ ይጥቀሙ ነበሩ። ሓደ መዓልቲ ድማ መድኃኒና ኢየሱስ ክርስቶስ ናብኦም መጺኡ ባረኾም። ንኣካሎም ድማ ብቅዱስ ምራቑ ዓቲቡ ቀባኦም። ኣብዚ ግዜ ድማ ሃይለ መንፈስ ቅዱስ ተመልኡ። ናይ ክርስቶስ ሕማማት እናሓሰቡ እውን እልፊ ግዜ ይሰግዱ፣ ንሕቆኦም ይገርፉ ነበሩ። ንእግሮም ብሰንሰለት ኣሲሮም ይጋደሉ ድማ ነበሩ። በዚ ግብሮም ንኣጋንንቲ ኣሕፊሮም ንፈጣሪኦም ደስ ኣበሉ። ድሕሪ ጻኒሑት ድማ ዋልድባ መነኮሳት ተመልአ። ደቂ መዛሙርቲ በዝሑ። ቀዳማይ ግን ኣባ ዘሩፋኤል ጻድቅ እዩ። ኣቡነ ሳሙኤል ምስ ድንግል እመቤትና ማርያም ፍሉይ ፍቕሪ ነበሮም። ዘወትር ውዳሴያን ቅዳሴያን ብተመስጦ የብፅሑላ፣ ፈጺሞም ድማ የመስግንዋ ነበሩ። እዚ ክገብሩ ከለው ካብ መሬት ክንዲ ልዕል ኢሎም ይንሳፈፉ ነበሩ። ተኸተልቶም ምስ ጠመዮም ድማ ነቲ ማይ ብቅዳሴ ማርያም ጻዕዳ ሕብስቲ ይገብርዎ ነበሩ።
عركي دما كم زيبل بركة محضرنا يا بنا صبعتبو لماي وقداسيتي انزي يصلي رسيوه بست ساموئيل صقي هايمانوت تهايك لوالي مرتا وفتها يتعمرتي هلي رسري هاتياتي وإسابي عقليلي اسمه كله قبيرة مريم تكلي كم زبلة ليك مالت السجيم أما برهان ما سلا فقري سعادة عنقي هابتهم سماوي حبستي مكبتهم نصوح عطانون أبركتت لهم نعسر تخلت عامتات ما مسناي سماي كهنات عطنو دنجل مريم كمنات كوداسين قداسين بفقري زدق ملك كمال دلو إياه مسبلتهم كويتا دما نقدامهم نوال دبا قدسا أقدمو أب سدتو باريخوا نبرا نايزم صادق زينا فصيم بزح سلازخونه لومي أبزي أخلنا نايوال دبا كوخب أبنا ساموئيل زعرفو تحت 10 دخلته أب حادش شحن 309 كخون كله علميهم دما 100 عامت نبرا بركتهم يحضرنا نزم صادق كبري كبهم آمين ዳግማዊ ቂርቆስ ተባሃለ ወዲ ቅድስቲ ክርስቶስ ሳምራ ካብ ዕለታት ሓደ መዓልቲ ከምዚ ኮነ ብጽእቲ ቅድስቲ ኣዴና ክርስቶስ ሳምራ ኣብ ማእከል ኣገልገልታ ሓንቲ ምግባራ ዝኸፍአ ስለ ዝነበረ ብጣዕሚ ምስ ኣበሳጭወታ ክትቁጣዓ ክትብል ናብ ኣፍ ናይታ ኣገልጋሊት ናይ እሳት ንጣሪ ኣተወ እቲ ንጣሪ ሓዊ ድማ ክሳብ ጎረራኣ ስለ ዝኣተወ ነታ ኣገልጋሊታ ቀተላእቲ ሓዊ ማለት ጓሪ ኣብዚ ግዜ ብጽእቲ ክርስቶስ ሳምራ ሰንቢዳ ናብ ካልእ ክፍሊ ኣተወት እሞ ሓጢኣታ ንእግዚኣብሔር እናተናዘዘት ብጣዕሚ ሓዚና ጌጋኣ ምስ ኣጣዓሳ እግዚአብሔር ኣምላኽ ድማ ነታ ብኢዳ ዝሞተት ኣገልጋሊታ ምስ ስጋኣ ኣዋሂዱ እንተተኣተሲኢላ ዘለዋ ገንዘብን ሃብትን ገዲፋ ዘለዋ ኩሉ ዘመን ኣገልጋሊቱ ከም እትኸውን ብጽእቲ መብጽዓ ገበረት እግዚአብሔር ድማ ንጸሎታ ሰሚዑ ነታ ኣገልጋሊታ ካብ ሞት ኣተንሳኣላ እሞ ኣዴና ቅድስቲ ክርስቶስ ሳምራ ንልመናይ ሸለል ዘይበለ ርህሩህውን ካብ ባሪኡ ዘይረሓቐ ኣምላኽ ይኽበር ይመስገን ኢላ ብዓብዪ ምስጋና ንእግዚአብሔር ኣምላኽ ምስ ኣመስገነት ኣቐዲማ ዝኣተወቶ ቃል ዘኪራ ንልብሰ ምንኩስናኣ ቀበረቶ ንህፃን ወዳ ሒዛ ናብ ደብረ ሊባኖስ ከደት ክትከይድ ከላ ድማ ብልስላሰን ብምንክብካብን ዝነበረ የጋራ ካብ ብዝሒ መንገዲ ካብ ዕንቅፍቲ ዝተላዕለ ፈለግ ምስ ኣውፅአ ነቲ ስጋ እናተቆራረፀ እንትድርብዮ ከላ ድማ መሬት ንመሬት እንዳፈሰሰ ደማ ደብረ ሊባኖስ ገዳም ምስ በጽሐት ኣቐዲማ ነቲ ዝቐረበቶ ልብሰ ምንኩስናኣ ለቢሳ ናብ ናይ ደቂ ኣንስትዮ ገዳም ኣተወት። ቅድስቲ ኣዴና ክርስቶስ ሳምራ ሒዛቶ ዝተሰደደት ወዲ 3 ዓመት ህፃን ግን ወዲ ስለ ዝኾነ ኣብ ኣፍ ደገ ኣቐሚጣቶ ስለ ዝኣተወት እቲ ህፃን ኣምርር ዋልቀሰ። ኣብቲ ግዜ ድማ ካብተን መነኮሳት ሓንቲ እቲ ህፃን ከልቅስ ካብ ዝሓድር ኢላ ናብ በዓታ ከተእትዎ ክትብል ሓለቓ ቅዱስ ሚካኤል ሊቀ መላእክት ነቲ ህፃን መንጢሉ ወሲዱ ኣብ ገነት ኣቐመጦ። ንሱ ድማ ታሕሳስ 29 ተወሊዱ ኣብ 3 ዓመቱ ታሕሳስ 12 ብሄረ ውፃን ኣተወ። ብጣዕሚ ኣሕዛን ይገድሉ ኣብ ደብረ ሊባኖስ ገዳም ይርከብ። በረኸት ይሕዳራና ናይዚ ህፃን ቅዱሳን አንቂጦስ ወፎጢኖስ እዞም ቅዱሳን ንስጋ የሕዋት ክኾኑ ከለዉ ፍረ ናይ ዘመነ ሰማዕታት እዮም። ዜና ህይወቶም ክሓስብ ከለኹ ይገርመኒ። ኣብ እሳት ንእስነቶም ብሃይማኖት ጸኒዖም ፍቕሪ ክርስቶስ ከም እሳት ኣብ ልዕሊኦም ይነድድ ነበረ። ብሓቂ ንክርስቶስ ብኸንፈር ዘይኮነስ ብፍጹም ልቦና ምፍታው ከመይ ዝበለ ምዕዳል እዩ። ንክርስቶስ ዝፈተወ ፍቕሪ ናይ ድንግል ኣዲኡን ናይ ቅዱሳን ፈተውቱን ይበዝሓሉ ዳ እምበር ኣይቕነሶን። ቅዱሳን አንቂጦስን ፎጢኖስን ንእስነት ናብራ ናይ ዓለም ከየታለሎም ንሰማዕትነት ንነፍሶም ቀረቡ። ኣይኮነ ዶ ንሰብ ንኣራዊት ከማን ዘጨንቕ
ዓይነት ስቃይ ተሰሪዑ እንከሎ ብፍጹም ኣይሰንበድን። መጀመርታ አንቂጦስ አቅርብዎ ገረፍዎ ወላሓንቲ ኣይኮነን። ብእሳት አቃጸልዎ ወላሓንቲ ኣይተንከፎን። ንኣናብስቲ ሃብዎ ንሳቶም ድማ ሰገድሉ። ኣብ ጫፍ ኮይኑ ነዚ ኩሉ ይምልከት ዝነበረ ሓው ፈጢኖስ ዘሊሉ ናብቲ መከራ ኣደባባይ ኣተወ። ሓወይ ናይ ክርስቶስ ስለ ዝኾነ መቸም ኣይተሸንፎን ኢኻ ክብል ዓው ኢሉ ተዛረበ። ኣብዚ ግዜ ድማ ኣብቲ ስፍራ ዝነበሩ ብዙሓት ኣሕዛብ ኣምላኽ እዞም መንእሰያት ኣምላኽና እዩ በሉ። መኮንን ድማ ንክልቲኦም ቅዱሳን ምስ ብዙሓት ህዝቢ ኣሰየፎም። ከምዚ ከማይ ዝበለ ሓጢኣተኛ ድማ ብስሞም ከምዚ ኢሉ ክጽሊ ይግባእ። ከምዚ ኢልና ድማ ንጸሊ። በረኸቱ ይሕደረና። ሰላም እብል ለአንቂጦስ ማሕበሮ እለ ብእሳት ፈጸሙ ረዊፀ ወተባድሮ ያብጽሁኒ እሉ ምስለ መላእክቲ ድርገተ ዘምሮ ህየ ሃሉ ወሬዛ ነዳየ ኩሉ ኣእሙሮ ሃበይ ዘብጣ ደናግል ከበሮ ይብል አርኬ ማለት እዩ። አምላከ አቡነ ሳሙኤል በአማላድነቶም ንሃገርና ካብ ኩሉ ኩናት ንህዝባ ካብ ስደት ይሰውርና። ካብቲ መሊኡ ዝተረፈ በረኸቶም ድማ ይኽፈለና። አሜን። ታሕሳስ 12 ዝኽበሩ ዓመታዊ ናይ ቅዱሳን በዓላት አቡነ ሳሙኤል ዘዋልድባ፣ ቅዱሳን አቂጦስ ወፈጢኖስ ሰማዕታት፣ አባ ነድራ፣ ቅዱስ ዮሐንስ ተአማኒ፣ ጉባኤን ኤጲስቆጶሳት። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ላሊበላ ጻድቅ ንጉስ ኢትዮጵያዊ፣ ቅዱስ ዮሐንስ አፈወርቅ፣ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ ክርስቶስ ሳምራ፣ ቅዱስ ማቴዎስ ሐዋርያ፣ ቅዱስ ዲሜጥሮስ ሊቅ። አሜን። ስንክሳር ዝሰምዕ ዘንብብ ፍቅር ጎይታ ኣብ ልቡ ይሕብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም ይስነብር። አሜን። ዝወደቀ ዝነጠበ ቃል ኮነ ዜማ ፊደል ድማ ብኣፈ ቅዱሳን ትጓር መላእክቲ ተሃርመልን። በረኸቶም ይሕደረና። ናይ ኩሎም ዓመታውን ወርሓውን ተኸቢሮም ዝውዕሉ ቅዱሳና በረኸቶም ይሕደረና። ብጸለቶም ድማ መድኃኔዓለም ይቅረ ይበለና። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ይኩን።